በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ኣነ እግዚኣብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚኣብሔር ኣምላኽና ክሳብ እዛ ሰዓት እዚኣ እትቐውም እስትንፋስ ዓዲሉ ብጸጋን ብጥዕናን ብጥበቡን ብምሕረቱን ክሳብ እዛ ሰዓት እዚኣ ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለኣለም ንዕኡ ይኹኖ። ከምኡ እውን ነታ ርህርህቲ ህሊና ቅድስተ ቅዱሳን ዝኾነት ወላዲተ ኣምላክ ወላዲተ ቃል ጽዮን መጸግዒትና ክብርን ምስጋናን ውዳሴን ይብጻሓያ። ከምኡ እውን ንኹሎም ቅዱሳን ሃዋርያት፣ ነቢያት፣ ሰማዕታት እግዚኣብሔር ኣምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዕኦም ይኹን። ኣሜን። መስከረም 20 ዝንበብ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ኣሜን። ሓደ ኣምላኽ ብዝኾነ ብኣብ ብወልድ ብመንፈስ ቅዱስ ስም ኣሜን። መስከረም 20 ዝንበብ ስንክሳር። ድንግል ዝኾነት ቅድስቲ መሊዳማ ብሰማዕትነት ዝዓረፈትሉ ዓመታዊ በዓላ ምዃኑ ስንክሳር ብስም ይጠቕሳ። ከምኡ እውን በዛ ዕለት ቅዱስ ኣትናቴዎስ ዕረፍቱ እዩ። እዚ ከኣ ካብ ኣቦታት ሊቃነ ጳጳሳት መበል 28 እዩ። ኣብ ሃገረ እስክንድርያ ኣብ ሓንቲ ቤተ ክርስቲያን መጋቢ ኮይኑ ብተጋድሎ ይነብር ኣብ ዝነበረሉ ወቕቲ ሊቀ ጳጳሳት ኣባ ጴጥሮስ ዓረፉ። በዚ ግዜ ኩሎም ህዝብን መኳንንትን ኤጲስቆጶሳትን ድማ ብሓደ መኺሮም ሊቀ ጵጵስና ንኽሸምዎ ተሰማምዑ። ኩሎም ነዚ ዝተማኸሩ ቅዱስ ኣትናቴዎስ ብብዝሒ ተጋድልኡ መንፈስ ቅዱስ ከም ዝሓደሮ ስለ ዝፈለጡ እዩ። ንሳቶም ድማ ወሲዶም ብዘይ ፍቓዱ ብግዲ ሊቀ ጵጵስና ሸምዎ። ድሕሪ እዚ ከኣ ክብሪ ይኹኖ እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንናይ ክርስቶስ ምእመናን ብጽቡቕ ትምህርትን ጸሎትን ኣገልገልቲ ዲያብሎስ ካብ ዝኾኑ ተዃሉ ብጽቡቕ ኣተሓላልዋ ሓለዎም። ሃይማኖት ካብ ዘለውጡ ቀተልቲ ምእመናን ንምሕላው ብዙሕ ደኸመ። በዚ ኣገልግሎቱ ድማ ኣብ ሽመቱ ኮይኑ 7 ዓመት ድሕሪ ምግልጋሉ በዛ ዕለት ብሰላም ዓረፈ። ረድኤት በረኸቱ ይሕደረና፣ ብጸሎቱ እውን ይምሓረና። ኣሜን። ቅዱሳት ኣንስቲ ንነብሰን ከም ዝዓበዳ ኣምሲለን ዝነብራ ዝነበራ ቅዱሳን መነኮሳት ኣንስቲ። ቅዱስ ጳኩሚስ ካብ ዝመስረተን ገዳማት ሓንቲ ካብ ናይ ኣወዳት ርሕቕ ኢላ ዝተመስረተት ናይ ኣዋልድ ገዳም ነበረት። ኣብታ ገዳም ከኣ 400 ኣዋልድ መነኮሳት ይነብራ ነበራ። ኣብዚ ውሽጢ ገዳም ንነብሳ ከም ዕብድት ወይ ርኹስ መንፈስ ከም ዝሓዛ እተምስል ድንግል ነበረት። እተን ካልእ መነኮሳት ንዓኣ ካብ ምጽያፍ ዝተላዕለ ምስኣ ሓቢረን ኣይበልዓን ነበራ። ንሳ ግን ነዚ ፈተወቶ። ኣብ ናይ ምግቢ ዝስርሓሉ ቤት ናብዚ ናብቲ ትንከራተት ነበረት። ካልኦት ዝገደፍኦ ዝተነዓቐ ዝኾነ ስራሕ ትሰርሕ ነበረት። ናይ ገዳም ስራሓት ጸራጊት ነበረት። ርስሓት ጸራጊት ነበረት። ኣብ ህይወት ዘመና ካብ ኣሕዋታ መነኮሳት ማንም ብኣፋ ከተላምጽ ርእየንኣ ኣይፈልጣን። ኣብ መኣዲ ተቐሚጣ ኣይትፈልጥን ነበረት። ካብ መኣዲ ዝወደቐ ርፍራፍ ናይ መኣዲ ኣቑሑት ክትሓጽብ ካብኡ ብዝርከብ ነገር ጥራሕ ትነብር ነበረት። ብዙሕ እኳ ትጽረፍ፣ ትንቀፍን ትርገምን እንተነበረት፣ ንዝኾነ ተጻሪፋ ወይ ቁሩብ ኮነ ብዙሕ ተዛሪባ ግን ኣይትፈልጥን ነበረት። ናይ እግዚኣብሔር መልኣኽ ፒቶራኣም ንዝበሃል ዓቢ ፍሉጥ ንዝነበረ ዓቢ ባሕታዊ ተገሊጹ ከምዚ በሎ፣ ከምዚ ኣብ ዝበለ ቦታ ስለ ምንባርካ ስለ ተጋድሎኻ ንምንታይ ብነብስኻ ትምካሕ? ካባኻ ብዝበለጸ ተጋዳሊት ሃይማኖተኛ ፍጹም ዝኾነት መነኮሳዊት ክትርኢ ትደሊ ዲኻ? በሎ። ናብ ታበኔ ስዮት ገዳም ናይ ኣዋልድ ኪድ፣ ኣብኡ ኣብ ርእሳ ዘውዲ ዝገበረት ጓል ክትረክብ ኢኻ በሎ። ንሳ ካባኻ ዝበለጸት እያ። ምስ ብዙሓት እኳ እንተኾነት ልባ ካብ ፈጣሪኣ ካብ እግዚኣብሔር ወጻኢ ክኸይድ ፈጺማ ፈቒዳትሉ ኣይትፈልጥን እያ። ንስኻ ግን ኣብዚ ተቐሚጥካ ብሓሳብ ኣብ ዝተፈላለየ ቦታ ትዘውር ኣለኻ በሎ። እዚ ምስ ሰምዐ ካብ በዓቱ ወጺኡ ዘይፈልጥ ዝነበረ ባሕታዊ ናብቲ ገዳም ከይዱ ንኽኣቱ ሓተተን። ፍሉጥን ብዕድሚኡ ከኣ ኣረጋዊ ባሕታዊ ስለ ዝነበረ ናብቲ ናይ ኣዋልድ ገዳም ክኣቱ ፈቐዳሉ። ኣብኡ ኸኣ ክርእየን ሓተተ። ኮይኑ ግን ንሳ ኣይመጸትን። ኣብ መወዳእታ ዝተረፈት ሓንቲ ኣላ እሞ ንኹለን ኣምጽኡለይ በለ። ንሰን ድማ ኣብ ናይ መኣዲ መቐረቢ ቤት ዘላ ሓንቲ ዕብድቲ ጥራሕ እያ ተሪፋ በላኦ። ንሱ ኸኣ ንዓኣ ወላ ኣምጽኡለይ ክሪኣ በለን። ንኽጽውዓኣ ከዳ። ንሳ ግን ነዚ ነገር እንተ ፈሊጣቶ ኮይና ወይ እንተ እቲ ጉዳይ ተገሊጹላ ኮይኑ መልሲ ኣይሃበተንን። ብግዲ ጎቲተን ዓቢ ፒቶርኣም ክርእየኪ ደልዩ በላኣ። ምስ መጸት ኣብ ርእሳ ዘሎ ብጣስ ጨርቂ ሓሰበ። ምኽንያቱ እቲ መልኣኽ ኣብ ርእሳ ዘውዲ ዝገበረት ኢልዎ ስለ ዝነበረ ዘከረ። ኣብ እግራ ወዲቑ ከኣ ባርኽኒ በላ። ንሳ ኸኣ ከምኡ ኣብ እግሩ ወዲቓ ኦ ኣቦይ ንስኻ ባርኸኒ በለቶ። እተን ኩለን መነኮሳት ከኣ ነዚ ርእየን ተገረማ እሞ ኣባ ከይትጸርፈካ ተጠንቀቕ ዕብድቲ እያ በላኦ። ኣባ ፒቶርኣም ከኣ ዕቡዳትስ ንስኽን ኢኽን፣ ንሳ ግን ናተይን ናትክንን ኣደ እያ። ኣብ ናይ ፍርዲ ግዜ ከም ናታ ዝተቐረብኩ ኮይነ ክርከብ ትምኒተይ እዩ በለን። ነዚ ነገራት ካብዚ ኣቦ ምስ ሰምዓ ኩለን ዝገበረኦ እናተናዘዛ ኣብ ትሕቲ እግሩ ወደቓ። ሓንቲ ሕጻብ ማይ ኣፍሲሰላ ትብል፣ ካልእ ከኣ ሃሪመያ ትብል። መቸም ብዙሓት ሓንቲ ሓደ ነገር እታ ካልእ ከኣ ካልእ ነገር ከም ዝፈጸማኣ እንዳተናዘዛ ብምንጋር ክናዘዛ ጀመራ። ንሱ ኸኣ ምስ ጸለየለን ናብ ቤቱ ከደ። ድሕሪ ቁሩብ መዓልታት ብኣሕዋታ መነኮሳት ዝግበረላ ዝነበረ ክብሪ ምስካም ስለ ዝኸበዳ፣ ከምኡ ኸኣ ቅድም ብዝበደለኣ ነገር ከኣ ኩሉ ግዜ ይቕረታ ግበረልና ዝብልኣ ነገራት ስለ ዝበዝሓ ካብቲ ገዳም ጠፍአት። ናበይ ከም ዝኸደት ኮነ ኣበይ ከም ዝተሰወረት ወይ ብኸመይ ከም ዝሞተት ግን ወላ ሓደ ዝፈልጥ የለን። በረኸታ ይሕደረና። ከምኡ እውን ቅድስቲ መነኮሳዊት ኮይና ከላ ነብሳ ዕብድቲ ኣምሲላ ትነብር ናይ ዝነበረት ናይ ቅድስቲ ኣርሲማ ክንነግረኩም። እዛ ቅድስቲ ኣናሲማ ኣብ ናይ ደናግል ገዳም ምንኩስና ተቐቢላ ብዓቢ ተጋድሎ እትነብር ኮይና፣ ንሳ ግን ንነብሳ ዕብድቲ ኣምሲላ ትነብር ነበረት። ለይቲ ከኣ ብጾምን ብጸሎትን ንስጋኣ ብምቕጻዕ ንነብሳ ተሳቕያ። ሰባት ኣብ ዝርእይዋ ግዜ ኣእምሮኣ ዝሰሓተት ከም ዝኾነት ትመስል ነበረት። እተን ገዳማውያን ከኣ ይጸርፍኣ ነበራ። ብጣዕሚ ተጋዳሊ ዝኾኑ ጻድቅ ኣባ ዳንኤል ሓደ መዓልቲ ኣብቲ ናይ ደናግል ገዳም ኣትዩ ነቲ ማዕጾ ኣንኳሕኩሐ። ንሰን ከኣ ዝኸበረ ኣባ ዳንኤል ምዃኑ ፈሊጠን ከፈታሉ። እዛ ቅድስቲ ኣናሲማ ግን ኣብኡ ንነብሳ ዕብድቲ ኣምሲላ ኣብ ኣፍ ደገ ትድቅስ ነበረት። ዝኸበሩ ኣባ ዳንኤል ከኣ ዕብድቲ መሲላ ኣብ ኣፍ ደገ ስለ ዝተቐመጠት ቅድስቲ ኣናሲማ ነታ እመምኔት ምስ ሓተትዋ ዕብድቲ ምዃና ነገረቶም። ኣባ ዳንኤል ግን ዕብድቲ ዝመሰለተን ኣናሲማ ዕብድቲ ከም ዘይኮነት ብዘይፍሉጥ ብዓቢ ተጋድሎ ትነብር ቅድስቲ ምዃና ነገረን። ዕብድት መሲላ ትነብር ዝነበረት፣ ብኹለን ከኣ ዕብድት ዝተባህለት ቅድስቲ ኣናሲማ፣ ኣባ ዳንኤል ምስጢራ ከም ዝገለጸላ ብጸጋ ስለ ዝፈለጠት፣ ሽዑ ንሽዑ ደብዳበ ጽሒፋ። ንሱ ኸኣ፣ ዝኸበርክን ኣሕዋተይ፣ ስለ ዘቐየምኩኽን ስለ ዝበደልኩኽንን ይቕረ በላለይ ኢላ ጽሒፋ፣ ነቲ ደብዳቤ ኣቐሚጣ፣ ከንቱ ውዳሴ ብምጽላእ ገዲፋተን ጠፍአት። ንሰን ከኣ ድሕሪኡ ዳግም ኣይረኣያኣን። ቅድስቲ ኣናሲማ ግን ኣብኡ ኣብ በረኻ ከላ ብሰላም ዓረፈት። ናይ ቅድስቲ ኣናሲማ ረድኤት በረኸት ምስ ኩላትና ይሕደር። ብጸሎታ ድማ መድኃኔ ዓለም ክርስቶስ ይምሓረና። ጉንበት 11 ኸኣ ዕረፍታ እዩ። ንሕናኸ ንናይ ቅዱሳት ኣቦታትና ኣምላኽ ልዑል እግዚኣብሔር ነገልግሎ ዶ ንህሉ ወይስ እንታይ? በረኸት ቅዱሳን ይሕደረና። መስከረም 20 ዝኽበሩ ዓመታዊ ናይ ቅዱሳን በዓላት፣ ኣባ ኣትናቴዎስ ካልእ፣ ቅድስቲ መሊዳማ ድንግል፣ ቅድስቲ ኣቴና ድንግል፣ ቅዱስ ስምዖን ዘኢየሩሳሌም፣ ቅዱስ ኣብርሃም መነኮስ፣ ቅድስቲ ቴዎብስታ ብሩክት። ወርሓዊ በዓላት ድማ ቅዱስ ዮሃንስ ሓጺር፣ ቅዱስ ኣክሎግ ቀሲስ፣ ቅዱስ ኣጼ ካሌብ ጻድቅ ንጉሰ ኢትዮጵያ፣ ኣባ ኣሞንዮስ ዘሃገረ ቶና፣ ቅድስቲ ሳድዥ የዋሂት፣ ቅዱስ ወክቡር ማር ቴዎድሮስ ሰማዕት። እቲ ኤጲስቆጶስ ከኣ መንቅብ ዘይብሉ፣ ብርኽሰት ወይስ ብዘይምእዛዝ ዘይሕመዩ ኣመንቲ ውሉድ ዘለውዎ፣ ተቐባል ጋሻ፣ ሰናይ ዝፈቱ፣ ለባም፣ ቅኑዕ፣ ቅዱስ፣ ይኣኽለኒ በሃሊ፣ መንቅብ ዘይብሉ፣ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ፣ ዘይኹሪ፣ ናብ መስተ ዘየድህብ፣ ዘይወቓዕ፣ ርኹስ ረብሓ ዘይደሊ ሰብ ክኸውን ይግብኦ። ቲቶ ምዕራፍ 1 ፍቕዲ 7። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ስንክሳር ዘሰምዕ ዘንብብ ፍቕሪ ጐይታ ኣብ ልቡ ይዕምብብ። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን።